ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜናዊ መሰናዶና ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ትግራይ ብሰላሕታ ዝላባዕ ዘሎ HIV ቫይረስ። ንኢትዮጵያ ኣባል ጌራ ዝተቐበለት ብሪክስ ንልዕሊ ሓያላን ሓይሊ ኣሜሪካ ከፈታትን ድዩ ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ትግራይ ብሰላሕታ ዝላባዕ ዘሎ HIV ቫይረስ። ኣብ ዝሓለፉ ሒደት ኣዋርሕ ብኸፊል ኣገልግሎት መርመራ HIV ኤድስ ኣብ ዝተጀመረላ ክልል ትግራይ ብዙሓት ኣብ ደሞም እቲ ቫይረስ ይርከብ ምህላው ይግለጽ ኣሎ። ምንጭታት ሆስፒታላት፣ ቢሮ ጥዕና ትግራይ፣ ማሕበራት ምክልኻልን ምቁጽጻር HIVን ከምኡውን ካልኦት ገበርቲ ሰናይ ከም ዝሕብርዎ ንሕብረተሰብ ዓብዪ ሓደጋ ዝኾነ ለበዳ ይረኣይ ኣሎ። እቲ ለብዒ ድማ ትሕቲ 25 ዓመት ኣብ ዝርከቡ መንእሰያት ከም ዝኾነ ጸብጻባት ጥዕና እቲ ክልል የመልክቱ። ኣብ ሆስፒታል መቐለ ኣተሓባባሪት ሕዱር ሕማማትን ተጠቀምቲ መድሃኒት HIVን ዝኾነት ህይወት ኣረጋዊ ኣብ ዝሓለፉ ሒደት ኣዋርሕ ኣብ ሆስፒታል መርመራ ካብ ዝተገበረሎም ሰባት ብዙሓት ኣብ ደሞም እቲ ቫይረስ ይርከብ ምህላው ንBBC ሓቢራ። ቅድሚ ሕጂ ኣብ ኣዋርሕ ኣብ ሒደት ተገልጋሊ ኢና ንረክብ ነይርና። ኣብዚ ሕጂ እዋን ግን ካብ ሰለስተ ክሳብ ኣርባዕተ ኣብ መዓልቲ ንረክብ ኣለና ኢላ። ክሳብ እዚ ስልኪ ዝደወልካለይ ሰዓት ጥራይ ኣስታት ሰለስተ ሰባት ኣለዉ ትብል። ህይወት ብሶኒ ንግሆ ኢና ብቴሌፎን ኣዘራሪብናያ። ኣብ መዓልቲ ብማእከላይ ገምጋም ካብ 20 ክሳብ 25 ሰባት መርመራ ከም ዝግበረሎም፣ ካብዚኦም ብውሕዱ እቶም ክልተ እቲ ቫይረስ ኣብ ደሞም ከም ዝርከብን ጠቒሳ። ይኹን እምበር ሕጂ እውን ብዙሕ ክፋል እቲ ሕብረተሰብ ናብ መርመራ ይመጽእ ኣሎ ኢላ ኣይትኣምንን። ኣብቲ ክልል ዝርከባ ዓበይቲ ሆስፒታላትን ትካላት ጥዕናን ብሰንኪ እቲ ን2 ዓመት ዝጸንሐ ኲናት ትግራይ ብምሉእን ብኸፊልን ክዓንዋ እንከለዋ፣ እተን ዝተረፋ ብሕጽረት ቀረብ ኣፋውስ፣ መመርመሪ ናውትታትን ተሃስየን ምጽንሐን ይፍለጥ። ኣብቲ እዋን ሰብ ሞያ ጥዕና ጓንቲ ተሓጺቦም ክጥቀሙን ነፍሰ ጾር ኣዴታት ክምርምሩ ክጽገሙን ዝተረኣየ ኮይኑ፣ ብነጻ ዝዕደል መከላኸሊ HIV ኮንዶም ይኹን መድሃኒታት ጸረ HIV ጠጠው ኣቢሎም ጸኒሖም፣ ቁጽሮም ዘይነዓቕ ሰብ ሞያ ድማ ነቲ ክልል ገዲፎም ወጺኦም። ቢሮ ጥዕና እቲ ክልል ንBBC ኣብ ዝሃቦ ሓበሬታ እውን ከቢድ ሕጽረት መመርመርን መድሃኒታትን ከም ዘሎን ብድሩት ቀረብ ይግበሮ ዘሎ መርመራታት ምልባዕ እቲ ቫይረስ ኣዝዩ ሰፊሕ ምዃኑ ዘመላኽቱ ምዃኖምን ኣረጋጊጹ። ኣብ 37 ትካላት ጥዕና ዝተገበረ ምርመራ ዝርግሐ HIV ካብ 1.8 ክሳብ 10.5 ሚእታዊት ከም ዝኾነ የመላኽት ዝብል ኣብቲ ቢሮ ኣተሓባባሪ ኩሉ መዳይ ምክልኻልን ምቁጽጻርን HIV ዝኾነ ኣቶ ፍስሃ ብርሃነ፣ መከላኸሊ ኮንደም፣ እቲ ቫይረስ ካብ ኣደ ናብ ዕሸል ከይሓልፍ ነፍሰ ጾራት ኣዴታት ዝወሃብ መድሃኒታት ከም ዘይነበሩ ጠቒሱ። ካብዚ ሓሊፉ እቲ ኲናት ይቕጽል ኣብ ዝነበረሉ እዋን ኣብ ልዕሊ ደቂ ኣንስትዮ ዝበጽሐ ጾታዊ ዓመጻት ነቲ ቫይረስ ኣብ ምግፋሕ ዝነበሮ ተራ ልዑል ከም ዝኾነ BBC ዘዘራረቦም ሰብ ሞያ ሕክምናን ሰብ መዝን ገሊጾም። ልዕሊ 120,000 ደቂ ኣንስትዮ ጾታዊ ዓመጽ በጺሕወን እዩ። ካብዘን መርመራ ዝገበራ እተን 5 ሚእታዊት ድማ ኣብ ደመን HIV ተረኺብወን ኣሎ ክብል ኣቶ ፍስሃ ተዛሪቡ። እዚ ዝርግሐ እቲ ቫይረስ ኣብ ኣዝዩ ዘተሓሳስብ ደረጃ ምህላው ዘመላኸት እዩ እትብል ህይወት፣ እዚ መጽናዕቲ ተገይርሉ ዘሎ ደረጃ ንኽፍለጥ ብተደጋጋሚ ንሓትት ኣለና፣ ግና መሪጽኩም መርምሩ እዩ ዘሎ። ከምቲ ቅድሚ ሕጂ ዝነበረ ታርጌት ቴስቲንግ ግን ከኣ እቲ ሕብረተሰብ ብምሉእ እዩ ክምርመር ዘለዎ ኢላ። ታርጌት ቴስቲንግ ማለት ተቓላዕቲ ኣብ ዝበሃሉ ክፋላት ሕብረተሰብ ጥራሕ ትኹረት ዝገበረ መርመራ HIV ኮይኑ፣ እዚኦም ፋይቶት፣ መራሕቲ መኪና፣ ኣብ ደሞም HIV ካብ ዘለዎም ስድራ ቤታት ዝተወልዱ ነፍሰ ጾራትን ኣብ ማእከላት ተመዛበልቲ ዝርከቡ ክፋላት ሕብረተሰብን ይርከብዎም። ብኣና የብቅዕ፣ ወለዶ ይድሓን። ንልዕሊ 20 ዓመታት ኣብ ምድሓን ወለዶን ምክልኻል ዝርግሐ ሕማም HIV ኤድስን ዝጎስጎሰት ወይዘሮ መልክዓ ኣስገዶም፣ ሕጂ እውን ዳግም ኣብ ሓያል ወፍሪ ነብስኹም ኣድሕኑ ትርከብ። ንነብሳ ኣብ 1993 ዓመተ ምህረት በቆጻጽራ ግእዝ እቲ ቫይረስ ኣብ ደማ ከም ዘሎ ካብ እትፈልጥ ንደሓር፣ መልከፍቲ እዚ ቫይረስ ብኣና የብቅዕ ምስ ዝበሉ ካልኦት ግዱሳት ተሰከምቲ እቲ ቫይረስ ብምዃን ክትምህር፣ ግዳያት ከተሕብሕብ ጸኒሓን ኣላን። ዝሓለፉ 2 ዓመታት ንሳ ኮነ ካልኦት ተሰከምቲ እቲ ቫይረስ ብሰንኪ እቲ ኣብ ትግራይ ዝነበረ ሕጽረት ቀረብ ኣፋውስን ገንዘብን እኹል መድሃኒት ከይረኸቡ እዮም ሓሊፎሞ። ኣካያዲት ስራሕ ማሕበር ተስፋ ህይወት HIV ኤድስ ደቂ ኣንስትዮ ትግራይ ዝኾነት ወይዘሮ መልክዓ ኣስገዶም፣ እቲ ሕጂ ኣብ ትግራይ ዝረአ ዘሎ ምዝንጋዕን ሰላሕታዊ ምዝማት እቲ ቫይረስን ነቲ ቅድሚ 20 ዓመታት ዝነበረ ኩነታት የዘኻኽራ። ብዙሕ ዝለፋዕናሉ ናብ ባዶ ይምለስ ከይህሉ ብምባል ትሻቐል። ንሳ ኣብ ዝሓለፉ 3 ዓመታት ብፍላይ ድሕሪ ለበዳ ኮሮና ቫይረስ ብዙሓት ስድራ ቤታት ኣብ ገዛ ምውዓል ምስ ጀመራ፣ ሽዑ ኣብ ልዕሊ ደቂ ኣንስትዮ ዝበጽሑ ዝተፈላለዩ ዓመጻት ነይሮም። ብሰንኪ ንረኽሲ HIV፣ ፌስተላን ካልእን ተቓላዕቲ ዝኾኑ ሰባት ነይሮም እዮም ትብል። እቲ ብዙሓት ወለዶታት ዘብረሰ ኲናት ምስ ሰዓበ ድማ ብርክት ዝበሉ መናእሰይን ኣባጽሕን ናብ በረኻ ከይዶም ሚልዮናት ተፈናቒሎም እዮም። እተን ግዳያት ኮይነን ዝጸንሓ መድሃኒት ስኢነን እናተዓመጻን ጥቕዓት እናበጽሐንን ዝተፈላለዩ ጸገማትን ሞትን ተቓሊዐን እየን። ኣብቲ ናብ በረኻ ዝወጸ ድማ ጽባሕ ምሟተይ ዘይተርፈኒ ዝብል መንፈስ ስለ ዘሎ መከላኸሊ ዘይብሉ ፍኑው ጾታዊ ርክብ ምፍጻም ነይሩ እዩ ክትብል ወይዘሮ መልክዓ ትዛረብ። እዚኦም ምትሕልላፍ እቲ ቫይረስ ንኽውስኽን ብጭቡጥ ዝርግሖ ኣብ ዘይፍለጠሉ ደረጃ ንኽበጽሕን ካብ መንጎ ዝገበሩ ምኽንያት ክኾኑ ከም ዝኽእል ትጠቅስ። ማሕበር ተስፋ ህይወት ዓወት HIV ኤድስ ደቂ ኣንስትዮ ትግራይ ኣብ መቐለን ከባቢኣን ዝርከባ 1017 ኣባላት ዝሓቖፈት ማሕበር ኮይና፣ ካብዚኦም እቶም 54 ትሕቲ ዕድመ እዮም። HIV ኣብ ኢትዮጵያ ብዘይካ ኣብ ሰለስተ ክልላት ኣብ ዘሰክፍ ደረጃ ለበዳ ከም ዝርከብ ወግዓዊ ሓበሬታ ቤት ጽሕፈት ምክልኻልን ምቁጽጻርን HIV ኤድስ ፌደራል የመልክት። ኣብ ዝሓለፉ ዓመታት ክልላት ጋምቤላ፣ ኣዲስ ኣበባ፣ ድሬዳዋ፣ ሃረር፣ ዓፋር፣ ትግራይ፣ ኣምሓራን ቤንሻንጉል ጉሙዝን ኣብ ዘሰክፍ ደረጃ ለበዳ ከም ዝርከባ እውን ከጠንቅቕ ጸኒሑ። ብመሰረት ኣብ 2016 ዓመተ ምህረት ብኣቆጻጽራ ፈረንጂ ብዝተኻየደ መጽናዕቲ፣ ኣብ ትግራይ 1.24 ሚእታዊት ዝነበረ ዝርግሐ HIV ኤድስ ከም ዝወሰኸ መጽናዕትታት ክሕብሩ ጸኒሖም ኣለዉ። ኢንስቲትዩት ጥዕና ሕብረተሰብ ኢትዮጵያ ብ2019 ዓመተ ምህረት ኣብ ዘካየዶ ሓድሽ መጽናዕቲ፣ ዝርግሐ እቲ ቫይረስ ኣብ ትግራይ 1.3 ሚእታዊት ምዃኑ ይሕብር። መሰረት ሕጊ ውድብ ጥዕና ዓለም፣ ካብ ጠቕላላ ህዝቢ ልዕሊ 1 ሚእታዊት በቲ ሕማም እንተ ደኣ ተታሒዙ ከም ለበዳ እዩ ዝቑጸር። ብደረጃ እታ ሃገር ዘሎ መጠን ምልባዕ እቲ ቫይረስ ለበዳ ዝበሃል እኳ እንተዘይኮነ፣ ሰፊሕ ዝርግሐ እቲ ቫይረስ ምህላዉ ግን ዘጠራጥር ኣይኮነን። ንኢትዮጵያ ኣባል ጌራ ዝተቐበለት ብሪክስ ንልዕለ ሓያለ ሓይሊ ኣሜሪካ ክፈታተን ድዩ? ሓሙሽተ ብቕልጡፍ ዕቤት ዝርከባ ሃገራት ዝሓቖፈ ኪዳን ብሪክስ ኣብ ቀረባ እዋን ሽዱሽተ ሃገራት ከም ኣባል ክቕበል ወሲኑ። ኣብዚ ቀረባ እዋን ኣብ ደቡብ ኣፍሪቃ ንግዳዊ ከተማ ጆሃንስበርግ ኣብ ዝተኻየደ መበል 15 ኣኼባ ብሪክስ፣ ኢትዮጵያ ንሰሜን ኣፍሪቃ ግብጽን ካብ ኣፍሪቃ ዘቕረብዎ ናይ ኣባልነት ሕቶ ተቐባልነት ከም ዝረኸበ ተገሊጹ። ብዘይካ ክልቲኣን ሃገራት ኣርጀንቲና፣ ኢራን፣ ሕቡራት ኢማራት ዓረብን ስዑዲ ዓረብን ኣብ ዝመጽእ ሓድሽ ዓመት ኤውሮጳዊ ሕብረት ከም ኣባላት ብሪክስ ክጽንበራ እየን። ኢትዮጵያ ናብ ብሪክስ ንምጽንባር ዘቕረበቶ ሕቶ ከም ዓቢ ዲፕሎማስያዊ ዓወት ትቖጽሮ። ብዙሕ ሸነኻት ዘለዎ ቁጠባዊ ረብሓ ኣብ ምዕዋት ርኡይ ስጉምቲ ንቕድሚት ከም ዝኸውን ትገልጽ። ብደረጃ ዓለም ርኡይነቱ ካብ ምዕባይ ተወሳኺ፣ ዝተፈላለዩ ትሕተ ቅርጺ ፕሮጀክታቱ ብመንገዲ ልምዓታዊ ባንክ ናይቲ ጉጅለ ፋይናንስ ንኽረኽቡ ኣፍደገ ክኸፍት እዩ። ኣብ መንጎ ኣባል ሃገራት ብሪክስ ዘሎ ንግዳዊ፣ ባህላውን ፖለቲካውን ርክብ ኣብ ምዕቡል ደረጃ ስለ ዘሎ፣ ኢትዮጵያ ኣባል እዚ ጉጅለ ብምዃና ዲፕሎማሲኣ ዝያዳ ክውስኽ ትጽቢት ይግበር። ፕሬዚደንት ቻይና ሺ ጂንፒን ብሪክስ ንሽዱሽተ ሓደሽቲ ኣባላት ንምቕባል ዝወሰዶ ውሳኔ ታሪኻዊ ክብል ገሊጽዎ። ኣባል ሃገራት ብሪክስ ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ኮይነን ፍትሓዊ ኣህጉራዊ ኣሰላልፋ ሓይሊ ክህልወና ኣብ ዝብል ዕላማ ዝተመስረተ ምዃኑ ይንገር። እቲ ጥምረት ነታ ምዕራባውያን ዝዕብልላ ዓለም ከም ዝፈታተን እዩ ዝቑጸር። ኣብዚ ሕጂ እዋን እቲ ሕብረት ሓደሽቲ ሃገራት ከም ኣባላት ክሕወሳ ወሲኑ ኣሎ። ቻይና ድማ ነዚ ብቐንዱ ክትደፍኦ ጸኒሓ እያ። ቻይና ናይዚ ምኽንያት ድማ ምዕራባውያን ልዕልና ንምቅዋም እዩ። ኣብ ለንደን ኣብ ዝርከብ ቤት ትምህርቲ መጽናዕቲ ምብራቓውያን ኣፍሪቃ ዩኒቨርሲቲ ዳይሬክተር መጽናዕቲ ቻይና ስቲቭ ሳንግ ከም ዝበሎ፣ እተን ኣባል ሃገራት ብሪክስ ብላዕሊ ላዕሊ ብዙሕ ዘመሳስለን ኣለወን። እንተኾነ ፕሬዚደንት ሺ ንኣባላት ሃገራት እቲ ኪዳን ከም ዘለወን ከርኢ ይደሊ፣ ተመሳሳሊ መጻኢ ይደልዩ። መሰረት እቲ መምህር ሺ ጂንፒን ኩለን ሃገራት ኣብ ትሕቲ ዕብለላ ምዕራባውያን ክነብራ ከም ዘይደልያ ኣርእዩ እዩ። ቻይና እተቕርቦ ዘላ ኣማራጺ ሚልካውን መራሕቲ ኣብ ሃገሮም ውሕስነት ዝስምዖምን ብዘይ ፍርሒ ዝነብሩሉን ስርዓት ዓለም እዩ ይብል እቲ መምህር። እቲ ዳይሬክተር ንቢቢሲ ኣብ ዝሃቦ መግለጺ፣ ኣሜሪካን ኤውሮጳን ነቲ ብዘለዋ ሓይልታት ዝቐርብ ኩነታት ዲሞክራሲ ከይተቐበላ ኣማራጺ መንገዲ ዕቤትን ምዕባለን ዝነድፍሉ መንገዲ ይዛረባ ኣለዋ ኢሉ። ሽርክነት ምህናጽ። ኣንጋዲ ዋዕላ ብሪክስ ዝኾነ ፕሬዚደንት ደቡብ ኣፍሪቃ ሲሪል ራማፎዛ ብዛዕባ እተን ሓደሽቲ ሃገራት ኣመልኪቱ መግለጺ ምስ ሃበ ብሓጎስ ተዋሒጡ። ፕሬዚደንት ራማፎዛ ምስ ብሪክስ ሽርክነት ንምፍጣር ካልኦት ሃገራት ዘለወን ረብሓ ኣኽቢርና ኢና ኢሉ። ራማፎዛ መስረትቲ ሃገራት ብሪክስ መዐቀኒታት ኣባልነት ምስ ተሰማምዑ ካልኦት ብዙሓት ሃገራት ብሓጎስ ክቕበላ እየን ኢሎም። ይኹን እምበር ኣብዚ ናይ ሎሚ ዓመት ዋዕላ ብሪክስ ክንደይ ሃገራት ከም ሓደስቲ ኣባላት ክንቅበላ ይግባእ፣ እቲ ግዜ ኸ መዓስ እዩ ኣብ ዝብል ምፍልላይ ተፈጢሩ። ኣብ ካልኣይ መዓልቲ ናይቲ ዋዕላ ማለት ረቡዕ 17 ነሓሰ 2015 ዓመተ ምህረት ግእዝ ክካየድ ተመዲቡ ዝነበረ ጋዜጣዊ መግለጺ፣ ሓሙሽተ ሓደሽቲ ሃገራት ናብቲ ሕብረት ክጽንበራ እየን ዝብል ወረ ስዒቡ ኣብ መወዳእታ ደቂቕ ተሰሪዙ። ፕሬዚደንት ብራዚል ሉዊስ ኢናሲዮ ሉላ ዲ ሲልቫ ኣብቲ ተመሳሳሊ መዓልቲ ክካየድ ተመዲቡ ዝነበረ ድራር መራሕቲ ኣይተሳተፈን። እቲ መራሒ ብራዚል ዘይተሳተፈሉ ምኽንያት ኣይተፈልጠን። እንተኾነ ግን ምስ ምዕራባውያን መሻርኽቲ ዝምድና ኣብ ምሕላው ኣዝዩ ትኹረት ዝገበረን ሓደስቲ ሃገራት ኣብ ምቕባል ጥንቁቕን ምንባሩ ይፍለጥ። ትማሊ ረቡዕ ምሸት ጋዜጠኛታት ሓሙስ ንግሆ ጋዜጣዊ መግለጺ ክህሉ ምዃኑ መልእኽቲ ተላኢኹ፣ እቲ ስነ ስርዓት ድማ 2 ሰዓት ደንጉዩ ተጀሚሩ። እዞም ጉዳያት እዚኦም ክሳብ መወዳእታ ደቂቕ ዘተ ከም ዝተኻየደ ዘርእዩ ምልክታት ምዃኖም ኣመልኪቱ፣ ከም ኣባል ሻድሻይ ሃገር ምውሳኹ ድማ ዘገርም ምንባሩ ኣመልኪቱ። ኣብቲ ጋዜጣዊ መግለጺ መራሕቲ ኣባላት ሃገራት ብሪክስ ምውሳኽ እተን ሓደሽቲ ሃገራት ብዝምልከት ናይ ገዛእ ርእሶም መልሲ ሂቦም። ኣብ ዩክሬን ኣብ ዝተኻየደ ኲናት ገበናት ኲናት ምፍጻሙ ብዓለም ለኻዊ ቤት ፍርዲ ገበን ናይ ማእሰርቲ ትእዛዝ ዘለዎን ኣብ ደቡብ ኣፍሪቃ እንተተረኺቡ ክእሰር ዝኽእልን ፕሬዚደንት ቭላድሚር ፑቲን ኣብቲ ኣኼባ ብኣካል ኣይተሳተፈን። ኣብ ጆሃንስበርግ ዝተኻየደ ዝተኻየደ ዋዕላ ብቪድዮ እውን ተሳቲፉ። ፑቲን ንምዕራባውያን ዝዓለመ መደረ ኒዮሊበራሊዝም ኣብ ዝማዕበላ ሃገራት ንዝርከቡ ባህላዊ ክብርታት ሓደጋ ከም ዘስዕብ ገሊጹ። ብተወሳኺ ሓንቲ ሃገር ወይ ጉጅለ ዘይተጨፍለቐት ብዙሕነታዊ ዓለም ንኸይፍጠር ስግኣት ፈጢሩ ከም ዘሎ ሓቢሩ። እቲ ፕሬዚደንት ብዛዕባ መን ይዛረብ ከም ዘሎ እኳ እንተዘይገለጸ ብዛዕባ ኣሜሪካ ምዃኑ ግን ንጹር እዩ ነይሩ። ልዕለ ሓያለ ሃገር ኣሜሪካ ኣብቲ ዋዕላ እኳ እንተዘይተሳተፈት ስማ ግን ብተደጋጋሚ ይጥቀስ ነይሩ። ኣማኻሪ ሃገራዊ ድሕነት ዋይት ሃውስ ጃክ ሱሊቫን ንመደባት ምስፍሕፋሕ ብሪክስ ከነኣእሶ ፈቲኑ። ኣባል ሃገራት ብሪክስ ኣብ ኣገዳስነትን መሰረታውያንን ጉዳያት ብዘለወን ዝተፈላለየ ኣረኣእያ ጂኦፖለቲካዊ ተቐዳዳማይ ጉጅለ ክኾና ወይ ንኣሜሪካ ክፈታተና እየን ዝብል እምነት ከም ዘይብለን እቲ ኣማኻሪ ገሊጹ። ሓቆም ክኾኑ እውን ይኽእሉ እዮም። ኣብ ዋሽንግተን ኣብ ዝርከብ ኩዊንሲ ኢንስቲትዩት ተመራማሪ ግሎባል ሳውስ ሳራንግ ሺዶር ካብተን ናብ ብሪክስ ክጽንበራ ዝተመርጻ ሽዱሽተ ሃገራት ሓንቲ ጸረ ኣሜሪካዊት ኮይና ከም ዘይትረአ ይዛረብ። እቲ መልእኽቲ ሕብረት ዝተፈላለያ ሃገራት እኩብ ምዃኑ እዩ ዝመስለኒ። ዋላ ሓደ ካብኣቶም ናይ ቀረባ መሓዙት ኣሜሪካ ኣይኮነን። ገሊኦም ስሩዓት መሻርኽቲ እዮም። ክልተ ወይ ሰለስተ ካብኣቶም ኣሜሪካውያን ተቃወምቲ ክኾኑ እዮም። ብሰፊሑ ክንሪኦ እንከለና ግን እዚ ኪዳን ጸረ ኣሜሪካ ዝኾና ጉጅለ ሃገራት ኣይኮነን ክብል ንቢቢሲ ተዛሪቡ። ኣሜሪካ ንኹሉ ትካላት ኣይትዝውርን። እቲ ቁም ነገር ምስፍሕፋሕ ብሪክስ ንዝመጽእ ለውጢ ዝውክል ምዃኑ እዩ። ኣሜሪካ ኩሉ ሕግታት እትሰርሓላ፣ ኩሉ ትካላት እትመርሓላ ዓለም ኣይኮነትን። ብዛዕባ እዚ ሕቶ የለን። ንኣሜሪካ ግን ኣይክትክእን፣ መተካእታ ዘይኮነስ መመላእታ ክኸውን ዝኽእል ኮይኑ ይስምዓኒ ይብል ሺዶር። እተን ናይ ሓድሕድና ሓሳብ ነኽብር ኣለና ዝብላ ኣባል ሃገራት ብሪክስ ሰዓሪ ወይ ተሰዓሪ የብለንን። ክህብን ክወስድን ዘለዎ ስብስብ ዲፕሎማስያዊ ጥራይ እዩ። ኣብቲ ዋዕላ ዘይተረኽበ ፕሬዚደንት ፑቲን ከይተረፈ ሳላ ቴክኖሎጂን ሩስያ ገና ተወኪላ ከም ዝነበረትን ኣይተኣሰረን። ቻይና ንብሪክስ ንምስፍሕፋሕ ዝሓሰበቶ ዓቢ መደብ ኣመዝጊባ ኣላ። ናይ ሓባር ባጤራ ብራዚል እውን ብኣባላት እቲ ውድብ ብዕቱብ ይውሰድ። ህንዲ ምስ ኣሜሪካ ዘለዋ ምሕዝነት ሚዛን ክትሕዝ ክትጽዕር ተራእያ። ደቡብ ኣፍሪቃ እውን ዕዉት ዋዕላ ኣአንጊዳ እያ። ብሪክስ ክብሪ ዝሃቦ ተሳትፎ ኤርትራዊ መራሒ። ብላምበርት ኢቡቱ 23 ነሓሰ ኣብ መርበብ ሓበሬታ ፖለቲክስ ዝሰፈረ ጽሑፍ፣ ኣብ ደቡብ ኣፍሪካ ዝተቓንዐ መበል 15 ዋዕላ ሃገራት ብሪክስ፣ ዋዕላ መራሕቲ ናይተን ቅልጡፍ ምዕባለ ዘመዝግባ ዘለዋ ሃገራት፣ ብባህርያዊ ጸጋታት ዝማዕበላን ብዝሒ ህዝቢ ዘለወንን ሃገራት እውን ዘሳተፈ እዩ ነይሩ። ብተወሳኺ ከም ኣካል ናይቲ ብሪክስ ምስ ኣፍሪቃ ዘካይዶ ዝምድናታትን ልዝባትን ሓያሎ ካብ መራሕቲ ኣፍሪቃ ኣብቲ ዋዕላ ክሳተፉ ተዓዲሞም ነይሮም። መራሕቲ መስረትቲ ሃገራት ብሪክስ ናይ ቻይና ሺ ብላቭሮቭ ዝተወከለን ብማንዛ ዝተሳተፈን ናይ ሩስያ ፑቲን፣ ናይ ህንዲ ሞዲ፣ ናይ ብራዚል ሉላ ዳ ሲልቫን ናይ ኣንጋዲት ሃገር ደቡብ ኣፍሪቃ ራማፎዛን ብኣተኩሮ ይከታተሉን ዘለዉ ህዝብታት ሃገራቶም ዘለዎም ተስፋታትን ትጽቢታትን ዘመላኽት መደረታት ኣስሚዖም። እዞም መራሕቲ ሃገራት ብሪክስ ዘስምዕዎ ቃል ብዙሕ ቆላሕታ ዝወሃቦ እኳ እንተኾነ፣ ብዝያዳ ንተኸታተልቲ እቲ ዋዕላ ስሒቡ ዝነበረስ ኣብቲ ዋዕላ ክሳተፍ ናብ ደቡብ ኣፍሪቃ ናይ ዝኣተዉ መራሕቲ ሃገራት ኣፍሪቃ እዩ ነይሩ። ብሪክስ ዓለማዊ ማሕበር ደኣ ይኹን እምበር፣ ምስ ኣፍሪቃ ዘለዎ ዝምድናታት ንምሕያል ካብ ሃገራት ኣፍሪቃ ንኣባልነት ካብ ዝሓታ ሃገራት ናይ ምቕባል ድሌታት ከም ዘለዎ ይፍለጥ። ኣፍሪቃ ዘለዋ ዕቑር ባህርያዊ ሃብቲ፣ ብዝሒ ዓያዪ ጉልበት መንእሰይ፣ ኣውራ ደፋኢ ሓይሊ ኢንዱስትርያውን ቴክኖሎጂያውን ምዕባለታት ስለ ዝኾነ፣ እታ ኣህጉር ኣዝያ ተባሃጊት ገይርዋ እዩ። ስለዚ ድማ ብሪክስ መራሕቲ ሃገራት ኣፍሪቃ ኣብቲ ዝቀላቐል ዘሎ ብዝሒ ቁጽራዊ ስርዓት ዓለም ብማዕረ ዕድል ንክሳተፉ የተባብዕ ኣሎ። ኣብ ደቡብ ኣፍሪቃ ክካየድ ኣብ ዝቐነየ ዋዕላ ዝተሳተፉ ኣፍሪቃውያን ድማ እቲ ማሕበር ኣብ ዝገበሮ ዝምድናን ልዝብን ብዕቱብ ክዕዘብዎ ቀንዮም ኣለዉ። ካብቶም ዝተዓደሙ መራሕቲ ሃገራት ኣፍሪቃ ሓደ ጎሊሑ ዝተራእየ ሰብ ነይሩ። ፕሬዚደንት ኢሳያስ ኣፈወርቂ ናይ ኤርትራ መራሒ። ኩሉ እቲ ኣብቲ ዋዕላ ዘስምዖ ቃልን ዘካየዶ ርክባትን ተገዳስነት ብትንታነታትን ዓለማዊ ማዕከናት ዜናን ተዓዘብትን ክዝርዘር ክቕኒ እዩ። ኣብ ዓለም ለኻዊ መዓርፎ ነፈርቲ ደቡብ ኣፍሪቃ ኦኣር ታምቦ ክረግጽ እንከሎ ኣብ ዝተገብረሉ ኣቀባብላ፣ ኣብ መራኸቢ ብዙሓን እታ ሃገርን ዋዕላ ብሪክስ ክሽፍና ኣብ ዝኣተዋ ምንጭታት ሓበሬታን ዝወልዖ ማዕበላዊ ስምዒታት ካብ ካልኦት ኣፍሪቃውያን መራሕቲ ብዝያዳ ዝተዋህቦ ተገዳስነት ዘርኣየ እዩ ነይሩ። እንታይ ተረኺቡ ኢልና ክንሓትት ንኽእል ኢና። ኤርትራ ኣባል ብሪክስ ንኽትከውን እኳ ዘይሓተተት ክነሳስ፣ ኣብ ዋዕላ ብሪክስ ብመራኸቢ ብዙሃን ዓለም ክንድዚ ዝኣክል ተገዳስነት ብኸመይ መጺኡ? ዘገርም እዩ። መራሕቲ መስረትቲ ሃገራት ብሪክስ ዝተኸብረ መራሒ ፕሬዚደንት ኢሳያስ ካብ መዘናታቱ መራሕቲ ሃገራት ኣፍሪቃ ንላዕሊ ካብ መራሕቲ መስረትቲ ብሪክስ ሞጎስ ዝረኸበ ሰብ እዩ። ቻይናን ሩስያን ካብ ቀረባ ዓመታት ንደሓር ኣብ ልዕሊ እዚ ኤርትራዊ መራሒ ዝያዳ ተገዳስነት ከርእያ ጸኒሐን እየን። ኣብዚ ቀረባ እዋናት እውን ዝለዓለ ክብሪ ብዝተራእየሉ ኣቀባብላ ናይ ወግዓዊ ዕድመ መገሻ ኣካይዱ ነይሩ። ናብ ቻይና ኣብ ዝገበሮ መገሻ ኣብ ዝተነጸፈ ቀይሕ ግምጃ ሰልፊ ወተሃደራዊ ምረሻ ብዘማዕረጎ ብሙዚቃ እናተሰነየ ድሙቅ ኣቀባብላ ተገይሩሉ። ንኽብሩ ከኣ 21 ግዜ ብተኹሲ መድፍዕ ሰላምታ ቀሪቡሉ። ናብቲ ብጽኑዕ ዝተሓዝአ ብመራሕቲ ካልኦት ሃገራት ተበጺሑ ናብ ዘይበሃል ፍሉይ ናይ ቻይና ቁጠባውን ወተሃደራውን መደበር ክበጽሕ ዝተፈቕደ ኣጋጣሚ ግና ኣብ ዓይኒ መራሕቲ ቻይና ዝተዋህቦ ክብሪ ዝሕብር እዩ ነይሩ። እዚ ፍሉይ ኣቀባብላ ናይ ፕሬዚደንት ኢሳያስ ምስቲ ካብ ነዊሕ ዓመታት ጀሚሩ ምስ ቻይና ዝነበሮ ርክባት ዝተኣሳሰረ ክኸውን ይኽእል እዩ። ኣብ 1967 ኣብ ቻይና ዝወሰዶ ወተሃደራዊ ስልጠና ሃገሩ ን30 ዓመታት ኣብ ዘካየደቶ ናይ ናጽነት ውግእ ከም እተጠቅመሉ ይፍለጥ። ይኹን እምበር ፕሬዚደንት ኢሳያስ ብዓይኒ ቻይናዊ መራሒ ሺ ዝለዓለ ኣድናቖት ክወሃቦ ዝኸኣለ ኤርትራ ንነዊሕ ዓመታት ዝሓዘቶ ጽኑዕ ናይ ወጻኢ ፖሊሲታት ናጻ መርገጺ እዩ። ፕሬዚደንት ኢሳያስ ድሕርቲ ናብ ቻይና ዘካየዶ መገሻ ናብ ሩስያ እውን ዝለዓለ ደረጃ ዝተዋህቦ ናይ ስራሕ ዑደት ኣካይዱ ነይሩ። እዚ ንሓያሎ ዓመታት ብዘየወላውል ጸረ ሃጸይነት መርገጺኡ ዝፍለጥ ኣፍሪቃዊ ኣብዚ እውን ብፕሬዚደንት ፑቲን ኣቀባብላ ተገይሩሉ። ልክዕ ከምቲ ናይ ቻይና ናብቲ ብጥብቂ ሕዙእ ዝኾነ ናብ ቁጠባውን ወተሃደራውን ባህላውን መደበር ሩስያ ናይ ዑደት ኣፍ ደገ ተኸፊትሉ። እቲ ብፕሬዚደንት ፑቲን ዝተገብረ ብሙዚቃ ዝተዓጀበ ዓቢ ክብሪ ዝተረኣየሉ ኣቀባብላ መርኣያ ናይቲ ኣብ መንጎ ሩስያን ኤርትራን ንዓሰርተታት ዓመታት ዝጸንሐ ርክባት እዩ። ግና እቲ ንፑቲን ብሓቂ ዘገረሞ ጉዳይ ፕሬዚደንት ኢሳያስ ኣብ ብዙሕ ቁጽረታዊ ስርዓተ ዓለም ዘለዎ ጽኑዕ ኣረኣእያ እዩ። ሩስያ ነቲ ወሪርካ ውረስ ድርኺት ዘለዎ ብስነ ኣእምራዊ ባዕዳዊ መግዛእቲ ዝድፋእ ምዕራባዊ ኣተሓሳስባ ንምብዳህ ኣብ እትጽዕተሉ ዘላ እዋናት ብምግጥጣሙ ዑደት ፕሬዚደንት ኢሳያስ ደሚቑ ከም ዝረአ ገይርዎ ኣሎ። ብሪክስ መሰረት ዘንበረሉ ዘሎ ናጻ ፖሊሲታት፣ ምዕባለ ብርእሰ ምርኮሳ፣ ሓድሕዳዊ ሓበራዊ ረብሓታት ኣብ ዝኣመሰሉ መትከላት ካብ ካልኦት መራሕቲ ኣፍሪቃ ንላዕሊ ኢሳያስ ኣብ ዘይነቓነቕ ጽኑዕ ሰረት ቆይሙ ኣሎ እንተተባህለ ዝተጋነነ ኣይኮነን። ኤርትራ ካብ ዘይቀጥታዊ ባዕዳዊ መግዛእቲ ሓራ ዝወጸት እንኮ ኣፍሪቃዊት ሃገር ምዃና ካብ መራሒ ቻይና ሺንን ካብ መራሒ ሩስያ ፑቲንን ክኸወል ዘይከኣል ሓቂ እዩ። እዚ ኣብ ኤርትራ ዝረአ ዘሎ ሓቅታት ተመክሮታትን ነቲ ብሪክስ ከካይዶ ዝዳለወሉ ዘሎ ልዝባት ክደፍኣሉ ዘተባብዕ ኣብ ርእሲ ምዃኑ ዓለማዊ መራኸቢ ብዙሃን እውን ትጽቢት ዝገብረሉ እዩ። ክልሰ ሓሳባዊ መሰረት ብሪክስ ዘበጋገሰ መራሒ ፕሬዚደንት ኢሳያስ ናይ ብዙሕ ቁጸራዊ ስርዓት ፈላማይ ድምጺ ምዃኑ ኣብዚ ግዜ እዚ ዝዝረበሉ ዘሎ ሓቂ እዩ። ነቲ ኣብ ዝሓለፈ 20 ኣዋርሕ ሩስያን ካልኦት ሃገራትን ድምቀት ዝሃብኦ ኣድላይነት ብዙሕ ቁጽረታዊ ስርዓት ፕሬዚደንት ኢሳያስ ኣቐድም ኣቢሉ ክኣምነሉ ዝጸንሐ ምዃኑ ተንታኒ ጂኦፖለቲካል ብኸምዚ ይገልጾ። ዓለማዊ ስርዓት ካብዚ ሕጂ ዘሎ እንኮ ቁጽራዊ ናብ ብዙሕ ቁጽራዊ ስርዓት ዘይተርፍ ምስግጋር ከም ዝገብር ኣቐድም ኣቢሉ ኣተንቢሁ ኣንድሪው ካሪፕኮ ተንታኒ ጂኦፖለቲካል። ሃገሩ ናይ 30 ዓመት ቃልሲ ንናጽነት ክትጅምር እንከላ ኣርሒቑ ክጥምት ድሕሪ ምጽናሕ ናጽነት ብዓወት ድሕሪ ምዝዛሙ እውን ንዝቕጽል መኸተ ዘድሊ ኣገዳሲ ምድላዋት ገይሩ። ድሕሪ ምምስራት ሃገር ኤርትራ ቁጠባዊ፣ ፖለቲካውን ወተሃደራውን መዳያት ሃገር ካብቲ ትሕቲቲ ብጸቕጥን ምንብርካኽን ከበባን ከልከላን ዝለለ ዓለማዊ ዓብላሊ ሓይሊ ንምክልኻል ውሁድን ሓፈሻውን ስትራተጂ ክነድፍ ተበጋጊሱ። እዚ መርገጺ እዚ ንምዕራባውያን ባህ ኣየበሎምን። ስለዚ ድማ መራኸቢ ብዙሃን ምዕራብ ንኤርትራ ከም ቀይዲ በተኽ ሃገር ኣጸለምዋ። ካብ 2009 ንደሓር እውን ሃገራት ምዕራብ ኣብ ትሕቲ በይናዊ እገዳ ኣእተዋ። ፕሬዚደንት ኢሳያስ ግን ፍትሕን ሓድሕዳዊ ምክብባርን ዝሰፈኖ ስርዓተ ዓለም ክገሃድ ኣብ ዝሓዞ እምነት ብጽኑዕ ቀጺሉ። ንብዙሓት ቁጽራውያን ዓለም ለኻዊ ዝምድናታት ኣብ ዝምልከቱ ጉዳያት ብዘለዎ መርገጺታት ስሙይ ኣብ ርእሲ ምዃኑ፣ እዚ ርጉጽ ዝኾነሉ መሰረት ኣብ ምንጻር እውን ተፈላጥነቱ ንጹር ኮነ። ኣብ ቀረባ ዓመታት ብዛዕባ ዝተጋህዱ መቀየሮታት ኣቐዲሙ ኣተንቢሁ ምንባሩ ክኢላታት ትንተና ጂኦፖለቲክስ ብኸምዚ ይሰማምዕሉ። ኣብ ዓለም ለኻዊ ጉዳያት ዝብሎ ዝነበረ ሓቂ እናኾነ መጺኡ። ኣብ ሓድሽ ስርዓተ ዓለም ዝሓሸት ዓለም ክትገሃድ ዝነበሮ ራእይ እውን ፍረኡ ክረአ ጀሚሩ ኣሎ። ኣብ ዓለማዊ መድረኽ ክስተት ብሪክስን ብዝሐ ቁጽራውነትን ምስቲ ኢሳያስ ክጉስጉሰሉ ዝጸንሐ ማዕረ ምዃኑ ዘጠራጥር ኣይኮነን። ወግዓዊ ኣባል እቲ ማሕበር ከም ዘይኮነ ንዝካታዕ ወገን ብልክዕ ሓቅነት ኣለዎ። ብሪክስ መልሕቕ ናይ ዝተኸለሉ ክልሰ ሓሳብን መትከላትን ቅድሚ ኢሳያስ ድምጹ ዘስምዐ ወገን ግን ኣሎ ክብል ኣይከኣልን። ብብሪክስ ዝተመጎሰ ቀዳማይ ድምጺ ርእሰ ምርኮሳ። ኣብ 1997 ፕሬዚደንት ኢሳያስ ካብ ወጻኢ ብዛዕባ ዝኣቱ ረድኤት ሓንቲ ጸላዊት መጽናዕታዊ ጽሑፍ ኣቕሪቡ ነይሩ። ነዊሕ ግዜ ዝጸንሐ ኣብ ረድኤት ዝተመርኮሰ ጽግዕተኝነት ዘስዕቦ መዘዛት ብምዝካር፣ ለገስቲ ወገናት ንተቐበልቲ ረድኤት ኣብ ምሕያልን ብርእሰ ምርኮሳ ርእሶም ኣብ ምኽኣልን ዓቕሞም ዘማዕብልሉ ሓገዛት ብምሃብ ቀጻልነት ዘለዎ ስርዓተ ቁጠባ ክተኽሉ ከም ዝኽእሉ ኣረዲኡ ነይሩ። ቁጠባዊ ፖሊሲታቱ ወትረ ብርእሰ ምርኮሳ ርእሳ ዝኸኣለት ሃገር ንምምዕባል ዝብል ራእይ ኣብ ኣፍሪቃ መዳርግቲ ዘይብሉ መሪሕ ዕላማ ብምዃኑ ብኣባል ሃገራት ብሪክስ ናእዳ ረኺቡሉ ኣሎ። ብርእሰ ምርኮሳ ናጻ ኤርትራን ኣፍሪቃን ኣብ ምምዕባል ዘለዎ ጽኑዕ ተወፋይነት ምስቲ መትከላት ናይ ሃገራት ብሪክስ ዝቃዶ ጥራይ ዘይኮነስ ብቐንዱ እቲ ማሕበር ዝደፍኣሉ ቀንዲ ዕላማ ብምዃኑ ፕሬዚደንት ኢሳያስ ኣብ ኣገዳስን ቀያርን ዓለማዊ ዛዕባ ኣብ መድረኽ ክብሪ ረኺቡሉ። ሃገራት ብሪክስ ከምዚ ብሓድሕዳዊ ምትሕግጋዝ ርእሰ ምርኮሳ ከማዕብላ ከም ዝኽእላ ካልእ ህዝቢ ዓለም ካብ ፕሬዚደንት ኢሳያስ ክሰምዕ ትጽቢት ዝገብረሉ ኣርእስቲ እዩ። ናይቲ ዋዕላ ቀንዲ ቴማ ብሓድሕዳዊ ምትሕግጋዝ፣ ውሁድ ተሳትፎን ዝተዓጻጸፈ ምዕባለን ነባሪ ልምዓት ምርግጋጽ ዝብል ምንባሩ ዘገርም ኣይኮነን። እዚ ኩሉ ፕሬዚደንት ኢሳያስ ዝጸቕጠሉን ኤርትራ ዝሓዘቶ ናይ ምዕባለ ራእይን ምዃኑ ክገልጾ ጸኒሑ እዩ። ኣተኣማማኒ ኣፍሪቃዊ መሻርኽቲ። ሓያሎ ኣፍሪቃውያን መራሕቲ ኣብ ትሕቲ ቅርጺ ምዕራባውያን ዝቕርቀርሉን ዝደራብሽሉን ኩነታት ፕሬዚደንት ኢሳያስ ከይተናወጸ ከይተደናገረ ብጽንዓት ረጊጹ ክቕጽል ይረአ። ንዓሰርተታት ዓመታት እገዳ ምዕራባውያን ተጻዊሩ ኣብ ትሕቲ ዕብለላ ናይ ግዳም ሓይልታት ከይደነነ ጸኒሑ ኣሎ። ሓያለ መዘናታቱ ኣፍሪቃውያን መራሕቲ ኣብ ዘማታእሉ ኩነታት ኢሳያስን መትከላቱን ዘለዎ ዘይዕጸፍ ትኽ ኣብ ዝበለ ተወፋይነት ጸኒሑ። መራሒ ቻይና ሺንን መራሒ ሩስያ ፑቲንን ከም ኣባል ማሕበር ብሪክስ ኣገዳሲ መሻርኽቲ መሻርኽትን እንተረኣይዎ እምበኣር ዘገርም ኣይኮነን። ካልኦት ሓደስትን ጽኑዓትን መራሕቲ ሃገራት ኣፍሪቃ፣ ብፍላይ እቶም ኣብ ምዕራብ ኣፍሪቃ ዝርከቡ መራሕቲ፣ ኣብ ኢሳያስ ዘሎ ራእይ ከም መምርሕን ከም ኣብነትን ከም ዝጥቀምሉ ምግባር ይከኣል እዩ። ኪንዮ እቲ ብከም መራሒ ቡርኪና ፋሶ ኢብራሂም ትራኦረ ዝኣመሰሉ መራሕቲ ዝረአ ምዉቕ ተገዳስነት፣ ዝቕጽል ዓመታት ምዕራባውያን ብዝገብርዎ ጸቕጢ፣ ሃረርታን ድሌትን ንህዝቦም ዝፍጽሙ ወይ ነቲ ናይ ግዳም ጸቕጢ ዝእዝዙ እንተኾይኖም ዝገሃደሉ ናይ ፈተና ግዜ ክኸውን እዩ። እዚ ምስቲ ኤርትራ ናጻ ምስ ወጸት ንፕሬዚደንት ኢሳያስ ዘጋጠሞ ጸቕጢ ዝመሳሰል እዩ። እዚ ጸቕጥታት እዚ እንተ ደኣ ሱር ሰዲዱ፣ ኣብ ኣፍሪቃ ብተሳትፎ ብዙሕነት ዝካየዱ መደባት ልምዓትን ዝበጽሖ ሽቶታትን ክጎናደብ ይኽእል እዩ። ብብሪክስ ዝቐርብ ተበግሶታት እውን ክተዓናቐፍ ይኽእል እዩ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናዶና ኣብዚ ይዛዘም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ። ሰላም።